ክቡራን ኣጋይሸይ፣ ከምኡ እውን ኣብ ርሑቕን ቀረባን ትርከቡ ክቡራትን ክቡራን ተኸታተልትና፣ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ዝቐርብ ዘሎ ስነ ጥበባዊ መደብ ኢና ንከታተል ዘለና። ካብዚ ቀጺልና ቃል ማሕበር ክህልወና እዩ። ቃል ማሕበር ከተቕርበልና ሓላፊት ሃማደኤ ዞባ ማእከል ወይዘሮ ኣለም በላይ ናብ መድረኽ ንዕድም። ቃል ሃገራዊ ማሕበር ደቂ ኣንስትዮ ኤርትራ፣ 8 መጋቢት 2021። ኤርትራዊት ጓል ኣንስተይቲ ደራኺት መኸተን ልምዓትን። ናይ ሎሚ ዓመት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ትሕቲ ፍልይ ዝበለ ዓለማዊ ሃዋህው ትዝከር ኣላ። ኣብ መወዳእታ 2019 ኣብ ውሱን ከባቢ ሃገረ ቻይና ዝተኸስተ ለበዳ ቫይረስ ኮቪድ-19 ኣብ ዓመተ 2020 ብንጥፈት ናብ ኩሉ ኩርናዓት ዓለም ብምዝርጋሕ ብዙሕ መቕዘፍትን ቁጠባዊ ዕንወትን ምውራዱ ዝፍለጥ እዩ። ዳርጋ ኣብ ኩለን ሃገራት ዓለም ኣብ ፖለቲካውን ማሕበራውን ዕማማት ዘስዓቦ ዝሕታለ ድማ ብቐሊል ዝረአ ኣይኮነን። ኣብ ዝሓለፈ ቀረባ እዋን ክታበት ምጅማሩ ዘተስፉ ምዕባለ እኳ እንተኾነ፣ ምስ ተቐያየሪ ባህርያት ናይቲ ቫይረስ ክታበት ናብ ኩሉ ከባቢታት ዓለም ንምብጻሕ ዝሓቶ ግዜን ተኣሳሲሩ፣ ሕጂ እውን ዘለናዮ ግዜ እቲ ስግኣት መሊኡ ዘይተቐንጠጠሉ ጥንቃቐን ዕቱብነትን ዝሓትት እዋን እዩ። ኣብ ከምዚ ዓይነት በዳሂ ኩነት፣ ህዝቢ ኤርትራ ንድሕነት ቀዳምነት ብምሃብ፣ መምርሒታት መንግስትን ሰብ ሞያ ጥዕናን ብንቕሓት እናተግበረ፣ ነቲ ዘጋጠመ ጸገም ብውሑድ ክሳራ ንምስጋር ልዑል ተራ ክጻወት ጸኒሑ ኣሎ። ከም ውጽኢቱ፣ እቲ ለበዳ ኣብ ዝተሓተ ደረጃ ክሕጸር ምኽኣሉ ዓቢ ዓወት እዩ። ይኹን እምበር፣ ኣብዚ ናይ መኸተ እዋን፣ እቶም ወሰንትን ክውንዘፉ ዘይክእሉን ልምዓታዊ ስራሓት እንተዘይኮይኑ፣ ካልእ ብዙሕ ንጥፈታት ዝዛሕተለሉ ጽልውኡ ኣብ መነባብሮ ህዝቢ ብቐሊል ዝረአ ኣይነበረን። ኣብዚ ተጻዋርነት ዝሓትት ጽንኩር እዋን፣ ኤርትራውያን ካብ ውሽጥን ሃገርን ወጻእን ማዕከን መኸተ ኮሮና ንምስሳን ኮነ ሓድሕዳዊ ንምድግጋፍ ዘርእይዎ ሰናይ ተበግሶ፣ ነቲ ክቡር ባህልን ክብርታትን ህዝቢ ኤርትራ ዘጉልሐ እዩ ነይሩ። ኣብዚ መኸተ እዚ፣ ከም ወትሩ፣ ተራ ደቂ ኣንስትዮ ዕዙዝ ምንባሩ ድማ መስካር ዘድልዮ ኣይኮነን። ምኽንያቱ፣ ኤርትራዊት ጓል ኣንስተይቲ ኣብ ዝኾነ ይኹን ኩነት ወትሩ ረባሕታ መኸተ እያ። ናይ ሎሚ ዓመት ዕለተ ዝኽሪ 8 መጋቢት ዘይከም ካልእ እዋን ምስዚ ዘሎ ሃዋህው ብዝሳነ ጽብብ ብዝበለ መሰናድኦ ተዘኪራ ትውዕል ኣላ። እንተኾነ፣ ቀንዲ ዕላማ ዝኽሪ 8 መጋቢት ፌስታን ደስደስን ዘይኮነ፣ ኣብ ጉዳይ ምርግጋጽ ጾታዊ ማዕርነት ዘሎ ገስጋስ ብምግምጋም፣ ብልጫታት ብምዕቃብ፣ ድኻማት ብምፍዋስ፣ ካብቲ ናይ መወዳእታ ሸቶ ምርግጋጽ ሙሉእ፣ ክሳብቲ ናይ መወዳእታ ሸቶ ምርግጋጽ ሙሉእ ኣግእዞ መብጽዓ ህዝብን ሃገርን እናሻዕ ምሕዳስ እዩ። ሓደ ካብ ቀንዲ መለክዒታት ስልጡን ሕብረተሰብ ምዕሩይነት ዕድላትን መሰላትን እዩ። ምኽንያቱ፣ ምዕሩይ ዕድላት ክፈጥር ዘይከኣለ ህዝቢ ወይ ሃገር ቅልጡፍን ፍትሓውን ምዕባለ ከረጋግጽ ተኽእሎ የብሉን። ኣብ ሕቶ ምዕሩይነት ከኣ እቲ ብቐዳምነት ዝስራዕ ጉዳይ ናይተን ፍርቂ ሕብረተሰብ ዝኾና ደቂ ኣንስትዮ እዩ። ማዕርነት ደቂ ኣንስትዮ እምበኣር ኣብዚ ዘመንዚ ጉዳይ ሰብኣዊ መሰል ጥራይ ኣይኮነን፣ ሕቶ ምዕባለን ስልጣነን እውን እዩ። ሓቂ እዩ፣ ሳላ ቃልስን መስዋእትን ኤርትራውያን ደቂ ኣንስትዮ ሕብረተሰብና ኣመለኻኽትኡ ብመሰረቱ ተቐይሩ እዩ። እዚ ዘኹርዕ ዓወት እዚ ብዝለዓለ ሱታፌ ደቂ ኣንስትዮ ኣብ ትምህርትን ስራሕን ተደሪዑ፣ ሓደ ካብ ቀንዲ መርኣያታት ሃገራዊ ክብርታትና ባህልናን ክኸውን እምበኣር፣ ከም ኣምር ደጋጊምካ ምዝኽኻሩ ምኹልዑን ኣገዳሲ ይኸውን። ኣብ ኩሉ ከባቢታት ሃገር ዝርከባ ደቂ ኣንስትዮና ፍልጠትን ሞያን ሰኒቐን ሱታፌአን 100 ፐርሰንት ምስ ኣሕዋተን ደቂ ተባዕትዮ ኣብ ዝመዓራረያሉ ደረጃ ክበጽሕ፣ ሕጂ እውን እቲ ጻዕሪ ብዓጸፋ ክሕይል ይግብኦ። ራእይና፣ ኩሎም ዜጋታት ኣብ ትሕቲ ጽላል ማሕበራዊ ፍትሒ ብማዕረ ዝሰርሑላን ዝረብሑላን ሃገር ምፍጣር እዩ። ነዚ ሸቶ እዚ ብምልኣት ንምጭባጥ ከኣ፣ እዚ እቲ ዛጊት ዝተመዝገበ ገስጋስ ዝተኾስኮሰ ንቕሓትን ስልጡን ኣመለኻኽታን ብምዕቃብ፣ ኣብ ኩሉ ዓውድታት ትምህርትን ስራሕን ሱታፌ ደቂ ኣንስትዮ ብምዕዛዝ፣ ብቕዓተን ክብ ብምባልን ኣድማዕነትና ከም ሃገርን ህዝብን ከነዕርግ፣ ብኣጋጣሚ እዛ ክብርቲ ዕለት መብጽዓና ከነሐድስ ሃማደኤ ይጽውዕ። ዘለኣለማዊ ዝኽሪ ንሰማእታትና! ዓወት ንሓፋሽ! ሃገራዊ ማሕበር ደቂ ኣንስትዮ ኤርትራ፣ 8 መጋቢት። የቐንየልና።